ጸባኪ? ጥርዓን ነይርኒ። እሞ ጥርዓን እንተነይርኮ ናብ ዳንስታይ እንታይ ምምጻእ? እሞ ገጽካ ብቋንቋ ትኽሰለ? መትጎ፣ ሓተትከ ንመልስ። ኣሰንቢድካኒ እኮ። ኣነ ደኣ እንታይ እሞ ንጹህ? ቀጽሊ። ናባኸ ጉዳይ ክጠረለኒ። ንስኻ ጥራሕ ትሓልፍ። ኣብ ዘለዉ ብምሉእ ኣባላትና ምሉእ ብቕዓት ኣለዎ። ዝመጸ ጉዳያት ክፈትሑ ከኣ ምሉእ ዓቕምን ብቕዓትን ዘለዎ። ኣነ ንዓኻ እየ ደልየ። ሕራይ እንታይ ጉዳይ እንታይ ኣስማዕኪ? ጉዳይ ደኣ ከቢድ ገበን እዩ ብልዕለይ ወሪዱ። ቀጽሊ፣ እንታይ ዓይነት ገበን? ብዘይ ፍቓደይ ስርቂ። ስርቂ ደኣ እንታይ ምፍቃድን ዘይምፍቃድን እንድዩ ወይ? ጥርዓንኪ ጽሒፍኪ ዶ? ኣይጸሓፍኩን። ዘድሊ እንተኾይኑ ግን ኣብዚኣ ኮይና ክትጽሕፍ እያ። እንታይ ጸገም ኣለዎ? ኣቲ ጓል፣ እዚ እኮ ቦታ ስራሕ እዩ። ክብረት ስራሕ በሃል። ሓንቲ ጥርዓን ክትጽሕፍዮ እኒሀ። ካብ መጻኺ ግን እንታይ እንታይ ዓይነት ሰሪቐ ትብሊ ኣለኺ? ልበይ እየ ተሰሪቓ። ትላገጽ ኣለኻ ሓቀይ? እንታይ ክላገጽ ደኣ? ልበይ ተሰሪቑ ኣሎ። እንታይ እዩ ዘረባ? ከመይ ከመይ እዩ እዚ ጉዳይ? ኣነ ሰሪዐ ኣለኹ። ልበይ ዝሰረቕካ ኸኣ ንስኻ ኢኻ። ኣቲ ጓል፣ ኣብ ትሕቲ ቀይዲ ከይትወድቂ። እዚ ቦታ፣ ቦታ ስራሕ ደኣ እምበር መላገጺ ኣይኮነን። በዛ ጌርኪ ውጺ። ጸወታ እኮ ኣይኮነን እዚ። ስጋ እማ ቁም ነገር ይኣቢ። ውጺ። ኣቢ፣ ኣቢ ሽኮር፣ ኣቢ። ኣቢ ሽኮር። ኣቢ። ኣቢ ሓወይ ክጽበየካ እየ ጸኒሐ። እውይ፣ ንዓኻ ክጽበ ክንደይ ተገቲረ መስለካ። ክሊማኻ ክኸፍእ ዘሎ ክነግረካ ኣይክእልን እየ። ከመይ? ናይ ደሓን ደኣ ክትጽበየኒ ጸኒሕኪ? ደሓን እየ። ቅድሞ ሰላም በለኒ። ኣቢ ሽኮር። ኣነ ደኣ ናፊቐካ። በቲ ኸኣ ኩሉ ናይ ልበይ ጉሕ ጉሕ ኣቢለ ነይረካ። ኣቲ ቆልዓ ስነ ስርዓት ባ ግበሪ። ኣበይ ትፈልጥኒ ኢኺ ትናፍቕኒ ዋላ ናይ ልብኺ ጓሕጒሕኪ ክትነግርኒ? እዋ ኣብስ። ኣብ ደገስ ባ ኖርማል ግን ስኢልካ መርመር መርመር ይጾት። በጃኻ ኢለካ ኣነ ከምታት ኣይፈቱን ኣይጸልኣካ። ትርደእኪ ዶ ምሽ ትደፍርኒ ኣለኺ? ኣበይ ትፈልጥኒ? ኣቢ ሽኮር ንስኻ ኢኻ እኮ ደቂ ገዛውትኻ ዘይትፈልጥ ኮንካ እምበር ኣነ ጽቡቅ ገይረ እየ ዝፈልጠካ። ኣበይ ገዛውትኺ? በዚኣ፣ በዚኣ፣ እዚኣ ነጸላ መንደቕካ። ክኸይድ ኣነ ግዜ ትቐትልኒ ኣለኺ፣ ክኸይድ። ናበይ? ደቂ ምስራሕ ኢኻ ትኸውን። ንገዛ ኢኻ ንስፓንሰር ዳዕልና ክኢለ ክጽበየካ ኢኻ መጸ። በየን ኢኺ? በዚ፣ በዚ ንገዛውትና። በዚ እያ ኣለኻ። ኣቢ። ኣታ ኣቢ። እንታይ መዓት እዩ ወዲ ኣንስ ዘይኮነለይ። ኣቢ! ቴሌፎነይ በል ሕዛ ክነግረካ። 07።